መጀመሪያ ኩራት ተመልከትና እንኳዕ ንበዓል 2013 ዓመተ ምህረት በዓል መስቀል ብሰላም ፅዑፍ መብፅሕና እንዳበልና ሕዚ ኣብ ርእሲ ኣድባራት ወገዳማት ኣክሱም ፅዮን ኢና ተረኺብና ዘለና። ኣብዚ ተረኺቦም ዘለዉ ኣጋይሽ ኣለዉና። ካብዛቶም ኣጋይሽ እንኳዕ ኣብ ፅዑኩም ዝብል መልእኽቲ ክመሓላለፍ ድኹም እዮም። ሕዚ ከዓ ፅለቢለ ኣብዚ ሓደ ሓብናኒ እስኪ ሽኩዋ ፈለጠና ሞኒ ከመይ ረኪብካ ክትሪ ዋዓ ፅሕኩም ትብሎም ንህዝቢ ትግራይ ምላእ ህዝቢ ክስም ዘልዩኩም በዘጋጣሚ ክብራት ተመልከትና ሕዚ ንርከበሉ ኣብ ርእሲ ኣድባራት ወገዳማት ኣክሱም ፅዮን እዩ። ርእሲ ኣድባራት መስቀል ኣብዚ ከም ዝተጀመረ ይፈለጥ መነሻ ምኳኑ ሕዚ ከዓ ካብዚ ዝመለፀ መናእሰይ ከተማ ኣክሱም ብምትሕባር እዚ ድሙቕን ፍሉይን ምድላዋት ተዘጋጀም ይርከቡ። ስለዚ ለማዓንቲ ብዝገበርናዮ ፃንሒት ኣብዚ ክንዛዝም ኢና። ፅባሕ ብዲጂታል ወያነና በሰፋፀገ ቢቴክ ሃና ሰባዊ ሃይ ክብሮም ይተዋርክ ብዝተፈላለዩ ፔጃትና ንክትከታትና በዛ ኣጋጣሚ ንክብር እንኳዕ ኣብፅሕኩም እንኳዕ ኣብፅሕና ተኸታተሉና። ንጉሆ ከስተናግዱ እዮም እቶም ቆልዑ ናይ ሙራደ ቃል ይኹን እዞም ናይ ሓወልቲ ቆልዑ ተኣኻኺቦም ዘለዉ። ደድሕሪ እውን ነቶም ኣረጋውያን ንዕኦም እውን መልእኽቲ ናብ ፅሑልና ኢሎሞም ንኣረጋውያን እውን ሓደ በጊዕን ተወሰነ ቅርሽን ናብኡ ክበፅሕ ተገይረሎ ፅባሕ ከድና እውን እቶም ኣረጋውያን ወለድና ከድና ነተባብዐሉ መገዲ እናመቻቸና ኢና ክንከይድ። ንቐፃሊ ፅባሕ እውን ከይሰልችወኩም ፍላይ ኣብዚ ዝኒኹም ኮሚቴ ከይሰልችወኩም ፅባሕ ነቶም ነገያን እውን ብሽም ቶም ቆልዑ ካብ ኮረና ወፂኦም ካብ ሓደ ፀገም ወፂኦም ንሕና ዘለና ንብረታችን እያ ዘላት እና ኣክሱም ተሓጋጊዝናዮኹም ይብሉ ኣለዉ። ተሓወልትን ከዓ ክደፍዎ ባውሩ በዓልና ጠጠው ክነብሎ ዲዛይን ኣውፂኹም ዝኽፈል ቅርሺ እውን ንበሩና እናዋፃና ስለ ዝበሉ ኣብ ወፃ ዝኒኹም ኣሕዋትና ኩልኹም ብጣዕሚ ኢና ነምስክን። ካብዚ ናይ ለብዘበን ሕማም ምሒርኩም ንዓመታ ኣብዚ ንሕልፈሉ መገዲ ኣምላኽ የማቻችወልና የቐነየለይ ብጣዕሚ እዩ ዘምስክን። እንኳዕ ኣብፅሕኩም ንኩላኹም ተኸታተልቲ ቀጣፈነወ እዙ ዝመሓላለፍኩም ዘሎ ካብ ርእሲ ኣድባራት ወገዳማት
ኣክሱም ፅዮን እዩ ሸር እንዳገበርና ናብበዝሓና ንመሓላልፎ ሕዚ እንርከበሉ ቦታ ኣብ ርእሲ ኣድባራት ወገዳማት ኣክሱም ፅዮን እዩ። ካብዚ ብምቕፃል ናይ መጨረሻ መልእኽቲ ዘመሓላልፍና ዝነበሩ ናይ እንኳ ኣብፅሕኩም ከመሓላልፍልና እዮም። ብድሕሪኡ ናብ ፕሮግራም ናንቅፅ ኢና። እንኳ ኣብፅሕካ ትሎም ንህዝቢ ትግራይ ንመላእ እንኳ ዓድበዓል መስቀል ትበተል እንኳዕ ንበዓል መስቀል ኩሉ ትግራዋይና ኢትዮጵያዊ ብምሉእ እንኳዕ ኣብፅሐኩም ብምባል ኣብ ወፃ ዓዲ ትርከቡ ኣሕዋትና እውን ኩልኹም እቲ ዝለኣኽኩምዎ መልእኽቲ በፂሕናስ የግዳ ናይ ተሓጓስ መግለፂና እውን ካብ ታሕቲ ጀሚርና ክሳዕ ላዕሊ እንዳዝጊና ደይብና ዝተፈላለዩ ዝግጅታት ብምክያድ ዳሜራ ልማዓንቲ ናይ ዋዜማ ማለት እዩ ናይ ድሮ መስቀል መበሰሪ ኣብዚ ክነቃፅሎ ኢና ተኣኻኺብና ዘለና። ብዝተረፈ ግን ኣውስትራልያ ኹኑ እንግሊዝ ኩኑ ጣልያን ኩኑ ኤሜሪካ ኹኑ ኣብ ኩሉ ቦታታት ዘለኹም ኣሕዋትና ንኣሽተይ ኣሕዋተይ ዓበይቲ ኣሕዋት